سلام سلام أملا عالم تركبون الشانل تكتلتي كما يكأنكم كل شيء نتهون هنا زرقته قبل بندا مسكنكو لومي دما هيزلكم تمسعهو نبقى تنسعي سرحكو صبحي الجا دورهو ايو كم تلمود كسام ودعتا حبيركم نيكتنهو قدمكم كما اون نشانالي حدش تزكونكم سبسكرايب بمقبار ملكت دولي تسعينكم كل شيء حدشتي فيديو أبس أنا اللوجيزي ناباكو ممتس مالتيو باركس نلومي دورهو نمسرح 2 كيلو قيح شغورتي تጠቂም ኣለኹ እንጂ ነቲ ሽጉርቲ አቀድሜ ቀሪፈ ሓጺበ ከምኡን ጥሂኔ ሰክቲተዮ እቲ ማይ ስጋ ብዝውዳእ እንዳረኣኹ እንዳኮስኩ ክጸንሄ ቅድሚ 2 ሰሙን ድማ نود عمل سراحه نبالتن شيء مالتي مزي الجات صبحي قيس صبحي دورهو سرهيز إن له channel حدش تكونكم دما أفتي يوتيوب ترخبوه أتكون كتريو قدمكم كمون بزح سراحات الله استفل عليه عينة مقبن كمون تهستو نايت أنا بركة دلوه بزح فيديوهات سرهي له ندعتكم كتريو ولا بوكو كم تريو هجيت شغورتي بسيلولو جيت ماي دارغاس لزودة زيتي كأتولوه زيت مسكبركو جن إيدي كيف لوكي كوكوسو بزبلته على صبحي دورهو كنتقم كلنا نعلجا ندردلينا كنت عين شغورتي كيكونه ቢጫ ሽጉርትሎ እሱ ክንጥቀም ይግባአና አና ያጋጣሚ ቴም ቢጫ ሽጉርቲ ተወደን ጸንሄናኒ አማራጭ ስለዘይነበረኒ ነዚን ገዘ መጽ አብዝማ ትሪዎ ዘለኹም ጻዕዳ ሽጉርትን ጅንጅብልን ተጣሂኑ ደዳለኹ ወሎ አፍሪጀ ከቀምጠ ኩልሻ ካብኡ ሓንትን ፈርቃን ማንካ ጣውላ ገብረ ጨንኡ አዝዩ ፍሉይ هجي هرود كجبري كمتي أقدمي زجلسكو أزيز أليم شجرتي عندما تبتعمل أي شجرة لزخانة هرود أيتقبني يجي ندار أخو كوس خلوي
ኣብዚ ድማ ከም ትሪእዎ ነቲኣ ደርሆ ጠባቢሄ ጽቡቕ ገይረ ሓጺቤ ኣጽፌ ኣዳልዮ ኣለኹ። ኣብዚኣ ናይ ፒዛ ሸሃኒ ሕምባሻ ክገብር ከለኹ ዝጥቀሞ ወረቀት ኣሎ። እሱ ምስ ገበርኩ ነቲ ደርሆ ኣብዚ ገብሮየ ኣዝዩ ፍሉይ ጣዕምን መቀረትን ኣለዎ። ብከምዚ መገዲ ክንሰርሖ ከለና ቀዳማይ ነገር ቀልጢፉ ክበስል ይሕግዘና። ካልኣይ ነገር ድማ እቲ ሮዝመሪን ፍሉይ መቀረት ይህቦ። ኣነ ከም ኣጋጣሚ ኣብዚ ኣፍ ደገይ ጥሉል ሮዝመሪን ኣለኒ። ደይብልኩም ድማ ንቁፅ ኣሉ ድሽየጥ ኣብ ዝኾነ ሱፐርማርኬት ኣብኡ ገዚእኹም ከምኡ ክትገብሩ ትኽእሉ ኢኹም። ሽኡ ኣብ ኦቨን ን15 ደቂቕ ከጽንሆየ። ኣብዚ ድማ በዚ ቀላሎ ኣለይ ኣሎ። እጂ ነዚ መሲሉ ወፂኡ ኣሎ። መንፊት ገይረ ሕጂ ኩለን ከጽፈኒ ብከምዚ መገዲ ካብቲ ሮዝመሪን ክፈልዮ ማለት እዩ። እጂ ከምዚ ገይረ ምስ ፈለኹ እቲ ኣብ ታሕቲ ደሎ ኣየድልየንን እዩ። እጂ ማይ እንዳኣተኹ ከቃላልወየ እጂ ነቲ ደርሆ ናፍቲ ድስቲ ክመልሶየ። ብዙሕ ምብሳሉን ኣየድልዮኒ ምክንያቱም ኣቀዲሜ ኣብ ኦቨን ን15 ደቂቕ ስለ ዘጽናሕኽዎ። እጂ ኣብዚ ትሪእዎ እዚ ዳዶ ወይ ድማ ማጅ ኣለኒ። ናቱ ጨው ስለ ዘለዎ ጨው ኣይገብረሉኒ። እጂ ዳርጋ ስለ ዝበሰለ ጠስሚ የእትየሉ ኣለኹ። ኣብዚ ድማ ከም ትሪእዎ እንቃቅሆ ኣብሲለ ቀሪበዮ ኣለኹ። ቁሩብ ስንጥቅ እንዳበልኩ ከእትወየ
ምእንታንቲ መቀረት ናይ ደርሆ ኣብኡ ከኣቱ ኣሞዳእታ ነቲኣ ጋዝ ምሰጥፋኣኹ ኣብዚ ድማ ቀመም ፀብሒ ኣልጫ ዝሰራሕክወሉ ቅድሚ ህጃብ ዩቲዩብ ካብኡ ሓንቲ ናይ ሻሂ ማንካ ተጠቂመ ኣለኹ እጂ ፀብሒ በሲልለይ ኣሎ ከዲነ ንምግብነት ክትጥቀመሉ ማለት እዩ በአርከስ ደርሆይ በከምዚ መገዲ ተሰሪሑ ነዚ መሲልለይ ኣሎ ጨኑ ኣዝዩ ፍሉይ ናይ ባሃቂ ብልኡኒ ይብል ናይ ወዳኣ መስለ ዝኾነ ከምቲ ዝበልኩኩም ቀድሜ ስዋ ከምኡ ነይሩ ዝሰራሕዎ በአርከስ ክቡራት ናይ ቻናል ተከተልተይ ከም መጀመርያ ክሳብ መወዳእታ ኣክቢርኩም ሳይስለፀናኹም ካብ ልብ እንዳመስገንኩ እንድህር ነዚ ቪድዮ ፈቲኹማ ንመቅረብትኩም ሼር ብምግባር ኣካፍልዎም ከምኡን ሰሰናዩን ጠጥሙን ትምነልኩም ብሩክ መዓልቲ